ሰመረ። ዕቋር። ኣብ ሓቀኛ ፍጻሜ ዝተመርኮሰት ልብወለዳዊት ዛንታ። ደራሲ ሳሙኤል ኪዳነ ወዲ ዕቋር። ዕቋር። ሰላም ሰላም፣ ከመይ ትቕንዩ ፍቱዋት ተኸታተልቲ መደባትና? መደባትና ከመይ ትከታተልዎ ኣለኹም? ንሎሚ እምበኣር ከም መቐጸልታ ነቲ ኣብ ዝሓለፈ ዘቕረብናልኩም መበል 13 ክፋል ኣብ ሓቀኛ ፍጻሜ ዝተመርኮሰት ዕቋር ልብወለዳዊት ዛንታ ኢና ሒዝናልኩም መጺና ዘለና። ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ኣብ ዝሓለፈ መበል 12 ክፋል ትሕዝቶ ኣብ ሓቀኛ ፍጻሜ ዝተመርኮሰት ልብወለዳዊት ዛንታ ዕቋር፣ እስክንድር ካብታ ካብ መዓርፎ ነፈርቲ ናብ ሃገሩ ዝኣተወላ ሰዓት ጀሚሩ፣ በቀባብላቶም ኣብ ጉዕዞኡ ዝጎነፍዎ ሰባት ኣዝዩ ከም ዝተመሰጠን ንሳቶም እውን የሕዋት ከም ዝኾንዎን፣ ምስ ባርባን ዘቢብን ብንግህኡ ተራኺቦም ነዊሕ ከም ዘዕለሉን፣ ኣብ መወዳእታ ድማ ጽሑፋቱ ናብ ሕትመት ከብቅዖም ከም ዘተባብዐቶን፣ ንሳ እውን ዓቕማ ብምብርካት ኣብ ጎኑ ምህላዋ ከም ዘረጋገጸትሉን ኢና ተኸታቲልና ነይርና። መበል 13 ክፋል ኣብ ሓቀኛ ፍጻሜ ዝተመርኮሰት ዕቋር ልብወለዳዊት ዛንታ ትቕጽል። ንየእዛን ዘይኩርኩሕ ልዙባት ኣባህላኺ ብኽፉት ልቢ ተቐቢለዮም ኣለኹ። መጽሓፈይ ካብ ሎሚ ምሸት ጀሚረ ናይ መዛዘሚ ምጽፋፍ ክገብረላ እየ። ዘቢበይ፣ በተን ቁንጣሮ ዘዋህለልክወን ገንዘብ ድማ። ሙሴ ዘረብኡ ይቀጽለን። ዘቢብ እውን ስለምንታይ ዘረብኡ ኾሊፉ ፈጺማ ኣይሰሓተቶን። ጉዳይ ሕትመት ልዕሊ እቲ ንመጽሓፍ ዘሕልፎ ዓቕልን ተጻዋርነትን ዘይከኣል ብድሆ ኮይኑ ዓቐብ እዩ ዝኾኖ። ናይ መጽሓፍ ሃሙ ገንፊሉ ርጡብ ዕዮ ኣብ ዘሕትመሉ ወቕቲ፣ ጉዳይ ሕትመት ብገለ ምስ ዝዝከር ናይ መጽሓፍ ወኒኡ እናተፈለጦ ካብ ናይ መጽሓፍ ኩነተ ኣእምሮ ዝበንን ንሙሴ ባርባ። ሙሴ ሞያዊ ዓቕሚ ዘዕለቕለቖ፣ ሕጽረት ፋይናንሳዊ ንዋይ ዝወሓዶ ዘይተቓልዐ ደራሲ ቤት እዩ። ሕቡእ ደራሲ። ንኹሉ መፍትሒ ኣለዎ። ንጥበብ ሽግር እያ ትወልዳ ሙሴ። ምስ ተሸገርካ ብዘለካ ትጣበብ። ክገርመካ ሓደ ዘደንቕ ዛንታ ሰሚዐ ኣለኹ። ዛንታ ከተማ ኣስመራ። ኣብ 1888 ክሳብ 1989 ዓመተ ምህረት ጋዜጣ ኣስመራ እትበሃል ብብላታ ገረዝጊሄር ጊላይ ብኢድ ተጻሒፋ ትዝርጋሕ ነይራ። ካብዚ እንታይ ንምሃር? ንኹሉ ሽግር መፍትሒ ከም ዘለዎ። ንስኻ ድማ ናይ ሕትመት ገንዘብ ዘኪርካ ሕልናኻ ኣይተዕርብ። ብርዕኻ ኣይትኽለፎ። ጽሑፍ ኣይመውትን እዩ። ንኹሉ ገግዜኡ ኣለዎ። ኣነ ድማ ኣብ ጎንኻ ኣለኹ። ካብ ደሞዘይ ዘጠራቐምክወን ገንዘብ ኣለዋኒ። ናትካ እውን ከምኡ። ንመላላእ። ዝተረና እንተመሲሉ፣ ንዓርኪ ባባ ዝኾኑ በዓል ጸጋ ኣቶ በራ ወዲ ግራዝማች ሓጉዝና ንብሎም። ሓጉዝኒ ምባል ስንፍና ኣይኮነን ባርቢኖ። ምስ በለት ዘቢብ፣ ሙሴ ባርባ መልኣኽ እምበር ዝፈልጣ ፍጥረት ዘቢብ ትዛረቦ ዘላ ኣይመሰሎን። ኣብ ውንኡ ናይ ተስፋ ምቑራጽ ስምዒት ኣይነበረን። ምልኣት ተሰሚዕዎ፣ ጽሑፋቱ ተሓቲሞም ከም ዝተዘርግሑ ውሽጡ ብልዕልና ኣዕለቕለቐ። ንስኺ ንዓይ ኢሉ ፈጣሪ ዝፈጠረኪ፣ ካብ ኩሉ ሰሃሮ ናይ መቕርብ የእላፍ ስድራ ከም ዘለኒ ንኽትገብሪ ፈጣሪ ዝፈጠረለይ እንኮ ሰበይ ዝብላ ኣብ ገጽ ምድሪ ኢኺ። ሕልናይ ፈጺመ ኣይዕርብን እየ። ምኽንያቱ ንስኺ ኣለኺ ብጎነይ። ሰብ ጎኒ እዩ ዝደሊ። ሰብ ኣለናካ ዝብሎ እዩ ዝምነ። ንኹሉ ዘስመርክለይ ድማ ኣብ ጎነይ ኣለኺ። ግን ዘቢብ፣ ኣነ ኩሉ ነባርን ምሉእን ክኾነለይ። ኣይትቐጽል። ኢላ ዘቢብ ንዘረባ ሙሴ ገታኣቶ። ሙሴ ዝጀመሮ ዘረባ ናበይ ምዃኑ ኣንፈቱ ጠፊእዎ ኣይኮነን። ብዙሕ እዋናት በቲ ጉዳይ ተባሃሂሎም እዮም። ዘቢብ ግን ነዚ ጉዳይ ዘየቐብል ንሳ ጥራይ ትፈልጦ ስውር ማሕለኻ ስለ ዝነበራ፣ ንኹሉ ዕድላት ንግዜ ክትህቦ ምርጫኣ ኮይኑ። እቲ ቁኑዕ ምኽንያት ግን ኣብ እዝኒ ባርባ ከተዕልቦ ዘይትነግር ኮይንዋ። ኣብ ውሽጣ ዓቒራቶ እቲ ጎዳ ውሽጣ። ዘቢብ፣ ስለምንታይ ትኾልፍኒ? ብመርዓ ንቋረን እየ ዝብል ዘለኹ። ወግዒ ነልብሶ። ኣነ ሽማግለ ናብ ስድራ ቤት ክሰድድ፣ ማይ ሓጺብኩም ሃቡኒ ክብሎም። ከም ሕሉም በረኻ ትመስል ቤተይ ወግዒ ክትሰምዕ ደልየ ኣለኹ። ዝተቐጽዓቶ ይኣኽላ። ብወለደይ ዝተበደልኮ ይኣኽለኒ። ንበይንኻ ምንባር ካብ ሞት ዝፈለየ የብሉን። ጽምዋ ተባላዕ ስናን እዩ ዘለዎ። ግና ንዓይ መንጭቱ ይጸገበንን። ይድህጸኒ ኣሎ ዘቢብ። ሙሴ ባርባ ንሕልና ዘቢብ ዝተርበዐ ዘረባ ወርወረ። ከርሲ ዘቢብ ከም ማዕበል ብቐዛኒ ደሃይ ተገላበጠ። ዘቢብ ሙሴ ዝዛረቦ ዘሎ ሓቂ ምዃኑ ልዕሊ ኣስወጦ የለን። ንሳ እውን ንባዕላ ኣብ ጸላምን ጽምዋን ስለ እትነብር፣ ዳህሪ ውሽጣ ግዲ ቃጸሎ ጌርላ ዘቢብ እንቃዓ እንቃዓ ኣስተንፈሰት። ሙሴ ባርባ ይጥምታ ከም ዘሎ ስለ ዘይትጥምቶ ፈጺማ ግዲ ሃበቶን። ሙሴ፣ ብቻኻ ተረዳእኒ። ድሕሪ ነዊሕ ምስትንፋስ ዝፈለመቶ ናይ ድንጋጽን ልመናን ሕብሪ ዘለዎ ደሃይ ነይሩ ደሃይ ዘቢብ። ሓደ ነገር ሙሴ ክርዳኣላ ዘእንፍት ደሃይ። እቲ ኣውራ ጸገም ንዓይ ንኽውስን ዝጋረደኒ ናይ ባባ ጸገም እዩ። ባባ ንዓይ ዓይነ ስውርቲ ክዕቢ ካብ ኩሉ ስጋዊ ድሌታቱ ሕሩም ኮይኑ ይሕሊፍዎ። ኣነ እንተተፈለዮ ነፍሰ ፍትወት እየ ክመስል። ኣነ ብዙሕ ዝእወድ ልቕሐይ ዘይመለስኩ ስንክልቲ እየ። ክሳብ ሕጂ ንባባ ደሞዘይ ዘረክቦ ንነፍሰይ ንጽባሕ ዘይሓስበላ ኮይነ ኣይኮንኩን። ግን ገለ ካብ ልቕሒ ዝኸፍል ኮይኑ ስለ ዝስማዓኒ፣ ዕግበት ዝረኽበሉ ኮይኑ እዩ ዝስማዓኒ። ኣነ ንባባ ገዲፈ ምሳኻ እንተተቋሪነ፣ ባባ እውን ከም ዕጫኻ ብሕትውናን ጽምዋን እዩ ክቕበሎ። ሽዑ ባባ እኮ ኢላ ዘረባኣ ክትቅጽል ኣይከኣለትን። ሓይሊ ተፈጥሮ ሕልናኣ ንናይ ሓሶት ምስሉይ ዘረባኣ ክጻወር ኣይከኣለን። ዘቢብ ሕልናኣ እናወግኣ እዩ ንስለ ሙሴ ባርባ ክትብል ዘይትነብሮን ዘይትምነዮን ትጸዊ ነይራ። ከም ቁኑዕ ባህጊ ልባ እንተዝኾነላ ንጣር ጨርቂ ከይሓዘት ኣብታ ጸባብ ገዛ ምስ ሙሴ ባርባ ክትነብር ይባህጋ። ብወላዲኣ ዝተፈጥረ ቁስሊ ውሽጣ ወርትግ ብወላዲኣ እናሻዕ እናተጎድአ ረኽሱ ምጽማሙ ከም ዝሓርበታ ንሳ ጥራይ ስለ እትፈልጦ። ኣብ ዓለም ዘይተነግረ እምበር ዘይተገብረ የለን ከም ዝበሃል ኣብ ልዕሊኣ ዝተፈጸመ ዝተተግበረ ዘይተነግረሉ ውሽጣ ጸሮ ዘስገድጉድጉድ ሓቢኣ ምስ ሙሴ ትቐርብ። ሕልናኣ ግን ወርትግ ይወግኣን ይቀናጠዋን እዩ። ሙሴ፣ የፍቅረካ እየ። ተፍቅረኒ ኢኻ። ይብህገካ እየ። ሓደ ሓቂ ግን ኣሎ። ንሱ እንተነጊረካ። ዘቢብ ዘረባ ኣይቀጸለትን። ሙሴ ባርባ ግን ብህንጢ መንፈስ፣ ኣነ ዘይፈለጥክዎ ሓቂ? እንታይ ዘቢብ? ንገርኒ። በላ ዓውታ ብዘለዎ ደሃይ። ወይዘሮ ሰበነ ሰላም ከየበለት ሓዲራ። ሕሉፍ ምቅርራብ ህያብን ሚካኤልን ብምልምማት ተደሪኹ ናብ ጾታዊ ፍቕሪ ከይሰግር እዩ ንልዋማ ዝዘረጎ። ናይ ሙሉእ ለይቲ ማእከል ሓሳባታ ብኸመይ ተኣምር ንህያብ ጓላን ሚካኤልን ንኸይቀራረቡ ገፊሕ እምባ ጌራ ትጋርዶም እያ። ዋላ እኳ መለኮታዊ ሓይሊ ናይ ፍቕሪ ብዕምቆት ኣይትረዳእዮ፣ ፍቕሪ ግን ናቱ ሓይሊ ከም ዘለዎ ብናይ ዕድሚኣ ትዕዝብቲ ዝፈለጠቶ ሓቂ እዩ ነይሩ። ሚካኤልን ህያብን ተፋቒሮም ናብ መርዓን ድርዓን ክበጽሑ ፍጹም ድላይ የብላን። ንሳ እምበር ንሶም ዘይፈልጥዎ ዕቋር ምስጢር ኣብ ውሽጣ ተዓብዒቡ ስለ ዝነበረ። ፈጣሪ፣ ብቐዳማይ ሓጢኣተይ ዘይተናሳሕኩ፣ ኣስፋ ሓጢኣተይ ብዝኸፍአ ይትፍረደኒ። ናይ ንስሓ ግዜ ሃበኒ። ኩሉ እቲ ሓቂ ነጊረ ነቶም ዘይፈልጡ ኸፍልጥ ክትብል ምልእቲ ለይቲ ናይ ኑዛዜ ሃተፍተፍ እዩ ጎልቢብዎ ሓዲሩ። ፍርቂ ለይቲ ህያብ ንገዛ ምስ ኣተወት፣ ዋላ እኳ ገለ ሩፍታ በጭቕ እንተበለት፣ የእምሮኣ ግን ፈጺሙ ይለዘበን። ምፍቓር ሚኪኤልን ህያብን ብስእለ የእምሮኣ እንክትሓስቦ፣ ፍርሒ ኣብ ኣካላታ ተዘሪኡ፣ ተፈጥሮኣዊ ሓይላ እዩ ወለል ክብላ ሓዲሩ። ድቃስ ሓይሉ ከርኢ ንድኹም የእምሮኣ መሊኹ፣ ቅድሚ መሬት ምውግሑ ዘለዋ 2 ሰዓት ንሰበነ እንተዘይስዕራ፣ ብርግጽ የዒንታ ሰለም ከይበለ ጸላም ተኸዊሉ ብርሃን መርከባ። ወይዘሮ ሰበነ ካብ ዓራታ ድሕሪ ምትንስኣ፣ ከምቲ ወርትግ እትገብሮ ባኮ ሽጋራ ምስ ላይተር ሒዛ፣ ብኬር ማይ ከይመዓጎት፣ ናብታ ናይ ድሕሪ ቪላ ዘላ ልምዕቲ ደንደስ ኣቢላ። ድቃስ ከም ዘይጸገበት ዘመልክት ገጻ ዓዝዒዙ፣ ቀይሕ ሕብሪ እዩ ተፊኡ ዝረኣይ። ንቐይሕ ሕብሪ ገጻ መስተን ካብ ገዛ ኣዘውቲራ ዘይምውጻእን ተደሚርዎ፣ ናብ ጨዓይ ሕብሪ እዩ ዘንቢሉ። ብስልችውን ህኩይን መንፈስ ተጎቢኣ፣ ናብታ ምስ መን ተዕልል ኣላ ፍጹም ንጹር ዘይኮነ ቦታ ከይዳ፣ ኣብታ ዘይትለዓል ወንበር ኮፍ በለት። ብስእነት ድቃስን መስተን በርበረ ዝመሰለ የዒንታ፣ ናብታ ልምዕቲ መደብ ብሕዙን መንፈስ ቀው ኢሉ ምጥማት ጀመረ። የእምሮኣ ፍጹም ልዝበት ሓሪምዎ፣ ርቡሽ ኩነት እዩ ነይርዎ። ፍጹም ሰላም ዝተሓረሞ፣ ናብ መሳልል ቅዛነት ክሓኩር ዝጀመረ ኩነት የእምሮ። ኣብሻይ፣ ብድሕረኺ ፍጹም ቅዱስን ቁስንን ህይወት ከም ዘይብለይ ኩሉ ግዜ እየ ዘውግዓኪ። ደምኪ ሰላመይ ዘሪጉ፣ ዘይተገንዘት ሬሳ ከም ዝገበረኒ ፈጺመ ኣይሓባእኩልክን። ሕጂ ግን መስጣኽን መስጣ ፍረ ማህጸነይን መስጣ እታ ውሉዳ ዝተመንጠለት ምስኪን ፍጥረትን ብዘይተጸበኽዎ ኣጋጣሚ ዓስበይ ክፈዲ ከም ንማሕረድቲ ዝተቐረበት ላም ክግዕር ጀሚረ ኣለኹ። ኣብሻይ፣ ደምኪ ደም ከልቢ ኮይኑ ኣይክተርፍን እዩ። ፍርደይ ግን ንዓይ ፍርደይ። ዘረባኣ ኣይቀጸለትን ወይዘሮ ሰበነ። ብቕሒ ዝተለቕለቐ የዒንታ ማይ መሊኡ ናብ መዓጓጉርታ ብጀለምታ ወሓዘ። ውሽጣ ብጣዕሳ ተኾማቲሩ እዩ። ባዱነት፣ ቅሳነት፣ ሳህረ የእምሮኣ ከም ዝበሓቶ ገጻ ባዕሉ እዩ ዝዛረብ። ሙቐት ኣካላታ ልዕሊ እቲ ንቡር ወዲ ኣዳም ዝልክዖ ከም ዝዓረገ፣ ብረቂቕ ክዳን ለይቲ ነቲ ናይ ወጋሕታ ዛሕሊ ኣስመራ ክትጻወሮ ምኽኣላ፣ ኣካላታ ኣብ ንቡር ከም ዘይነበረ ዝእምት እዩ። ኣብዛ ወጋሕታ ኩነታት ኣየር ከተማ ኣስመራ ዛሕሊ ዝዓብለሎ ናይ ለይቲ ዒፍዒፍታ ዝወለደ ቀዝሒ ዋላ እኳ እንተነበረ፣ ኣካላት ወይዘሮ ሰበነ ግን ግዲ ኣይገበረሉን። እቲ ህሞት ጋቢ ተጎምጊምካ ከተስተማቕሮ ዘብህግ ናይ ተፈጥሮ ጸግኡ፣ ንወይዘሮ ሰበነ ግን ማንም ጣቋ ኣይነበሮን። ንጽባቐ ተፈጥሮ ኣስተብሂሉ ንኸስተማቕር ዝቕስብ ኩነተ ኣእምሮ ፈጺሙ ስለ ዘይነበራ። ናብ መደቀሲ ክፍሊ ወይዘሮ ሰበነ ከይዳ ደሃይ ወላዲታ ክትገብር ካብ ዓራታ ዝተንስአት ህያብ፣ ብድሕሪኡ ምስ ሚኪኤል ዝገጠማ፣ ኣብ ትጽቢታ ፈጺሙ ዘይነበረ ግብረ መልሲ ምቕባሉ ስለ ዝኣገማ፣ ስልቹው መንፈስ እዩ ተሓዚልዋ። ባህግን ክውንነትን ምውሃድ ዝኣበዮ ሰብ ዘንጸባረቖ ባህ ዘየብል ትርኢት ኣብ ህያብ ብርእዮ እዩ ዝንጸባረቕ ነይሩ። ብድርኡ ዝንጸባረቕ ዝነበረ ተሃን ወዛት ገጻ፣ ኣብ ወጋሕታ ግን ወዛቱ ተሸሪቡ፣ ፈጺሙ ብድውን ትርኢት እዩ ዝረአ ነይሩ። ኣብታ ናይ ድሮ ምስ ሚኪኤል ዘምሰየታ፣ ህያብ ውሽጣ ዝጉጽጉጻ ሃሚ ስምዒት ምስ ኣፍኣመትሉ፣ ሚኪኤል ንሕቶኣ ዝኾን መልሲ ከም ዝሰኣነ ትም እዩ መሪጹ። በቃ ትም። ቀታለ ህያብ ዝኾነ ስቕታ። ሓደ ኢና ንቀራረብ ዝብል ዘረባ ህያብ ካብ ሚኪኤል ሕራይ ወይ እምቢ ዝብል መልሲ ዘይምርካቡ ንህያብ ትንግርቲ እዩ ኮይንዋ። ድንግርግር ዘብል ግብረ መልሲ። ሚኪ፣ ሓሳበይ ተረዲእካ ኣሎ። እንተስ ብሰብ እንተስ ብፈጣሪ ተበዲልና ኢና። ርክብና ንጹር ንግበሮ። ንሕውነት ዘደልድል ርክብ ዘለኣለም። ዝጠምረና ርክብ። ምስ ወሰኸትሉ ህያብ መልሲ ሚኪኤል ትምሕትም እዩ ነይሩ። ከም ኣብ ማይ ዝኣተወት ኣንጭዋ ስቕስቕ። ንሚኪኤል ስቕትኡ ዝወለዶ ምግምዳሕ ሓሳባት እዩ ነይሩ። ሚኪኤል ዘረባታ ከም ሓፍቱ ዝፈልጣ ህያብ ዘይተጸበዮን ጋሻን የእምሮኦን ኮይኑ ንናይ ምዝራብ ዕድለቱ ረጊጡሉ። ህያብ ናቱ ክትከውን ብሕልማዊ ሓሳቡ ክንደይ ዘየሰላስል፣ ኣዳማዊ ስምዒት ቀስቂስዎ ብናይ ፍትወት ዓይኒ ክንደይ ዘይበሃጋ። ሚኪኤል ግን ነቲ ሓሳብ በጨቕ ከየብል ንየእምሮኡ ኾኒኑ ክቕጽል፣ ህያብ ሓፍቱ ከም ዝኾነት ብፍቕራዊ ጠመተ ከይሪኣ ንበሃጊ ልቡ ነጊርዎ እዩ። ዘይናትካ ኣይናትካን እዩ እናበለ። ሚኪኤል ምስ ህያብ ብፍቕራዊ ዝምድና ንኸይቋረን ዝጋረድ ስጋዊ ዝምድና ከም ዘይብሎም ተኸዊልዎ ኣይኮነን። እቲ ኣውራ ንየእምርኡ ቀጺዑ ንልቡ ክኹንን ዝቐሰቦ ግን ቅርበት ዘለዎ ኣተዓባብዮኦምን ብቐንዱ እውን ወይዘሮ ሰበነ ወላዲት ህያብ ዝገበረትሉ ውዕለት ስለ ዝኸብዶን እዩ ነይሩ። ንህያብ ብዓይኒ ፍቕሪ ጠሚትካ ናብ መርዓን ደርዓን ምብጻሕ ብሓሳብ ሚኪኤል ከም ንዘዕበየካ ምንካስ እዩ ነይሩ ኣብ ጽላት የእምርኡ። ወርትግ ኣሕዋት ኢኹም ዝብል ዘረባ ወይዘሮ ሰበነ እናሰምዐ ዝዓበየ ሚኪኤል ንህያብ ብዓይኒ ፍቕሪ ጠሚቱ ንወይዘሮ ሰበነ ክብድል ፍጹም ድላይ የብሉን። ስውር ፍቕሪ ህያብ ግን ኣብ ልቡ ተደብዩ ነናሻዕ ከም ዝነኽኦ ንሱ ጥራይ ዝፈልጦ ሓቂ እዩ ነይሩ። ብትንግርታዊ ሓይሉ ኣብ ልቡ ሓፍትኻ ኢሉ ሓመድ ድበ ገይሩሉ ዓስሩን ተስካሩን መሲሕ ለፈ ግን ኣብ ዘይተጸበዮ ግዜን ኩነትን ንዝቐተሎ ፍቕሪ ዘተንስእ ቃል ህያብ ብሃንደበት ንመቓብር ልቡ ኳሕኩሖ። ኩሉ ነገር ድንግርግር ስለ ዝበሎ ግን ሃንደለቕ ኢልካ ዘይምለስ ሕቶ ህያብ መልሲ ስለ ዘይነበሮ ልሳኑ ሓንጊዱ ኣፉ ምርሓው ሰኣነ። እታ ኣንኮ ከም መገላጋሊት እትኾነ ቃል ግን ተጠቒሙላ እዩ። ህያበይ፣ እዋን ሓሊፉ ንኺድ ኢልዋ ካብ ኮፍ ዝበሎ ብድድ ምስ በለ ምርጫ ዘይነበራ ህያብ እውን ናይ ሕቶኣ መልሲ ከይሰምዐት ኣሰሩ ሰዓበት። ኣብ መንገዲ እውን ህያብ ንዘረባ ዝኾነ ኣጋጣሚ ካብ ሚኪኤል ፈጺማ ኣይረኸበትን። ናብ ኣፍ ደገቲ ክዘናግዕሉ ዘምሰዩ ማእከል ምስ ወጹ ሚኪኤል ቅልጥፍ ኢሉ እዩ ኣብቲ ከባቢ ዝነበራ ታክሲ ጸዊዑ ከም ቋሕ ሰም ብኮንትራት ታክሲ ፈለማ ናብ መንበሪ ኣባይቲ ህያብ ስለ ዝበጽሑ ህያብ ንምዝራብ ዝኸውን ዕድል ብሚኪኤል ከም ዝተነፍጋ እያ ጠርጢራቶ። እታ ሓንቲ ዝነበረቶም ዕድል ደሓን ሕደሪ ደሓን ሕደር ተባሂሎም ድማ ተፈላለዩ። እዚ ዘይጽወየሉ ክስተት እዩ ንህያብ ሰላማ ዘሪጉ ንልዋማ ብምህዳም። ስቕታ ሚኪኤል ዘይንበብ ግብረ መልሲ ኮይንዋ ምልእቲ ለይቲ ጠንቀላዕላዕ ክብላ ዝሓደረ። ትርጉም ናይ ስቕትኡ ትርጉም ስለ ዝሰኣነትሉ። ህያብ ካብ ኣርማድዮ ዘውፅኣቶ ጋቢ ሒዘ እያ ናብቲ ብርጉፅ ወላዲታ ከም ዘላቶ ዝተኣማመነትሉ ድሕሪ ቪላ ዝርከብ ልሙዕ መደብ ኣቢላ። ሸፈፍታ ሸበጥ ዝሰምዐት ወይዘሮ ሰበነ ነቲ ድሮ ዝጀመረቶ ምትሃታዊ ወግዓ ብምቁራጽ ከም ማይ ነሓሰ ንዝሸርብ ዝነበረ ንብዓታ ገቲኣ ብየእዳዋን ጫፍ ብጃማኣን ማዕጋጉርታ ደረዘት። ኣቲ ማማ፣ እዚ ቁሪ ከየሕመክባ? ዋእ ኢላ ነቲ ዘምጸቶ ጋቢ ኣብ ዝባን ወላዲታ የሕዘለቶ። ድሮ ኣብቲ ወላዲታ ዘላቶ ቦታ ምስ በጽሐት ወይዘሮ ሰበነ ንህያብ ዝኾነ ናይ ቃል መልሲ ከይሃበት ካብቲ ኣብ ኣእዳዋ ዝነበረ ባኮ ሽጋራ ሓንቲ ሓባ ብምውጻእ ምስ ሓዊ ኣላገበታ። ነቲ ተግባራት ትዕዘብ ዝነበረት ህያብ ማዕረቲ ዝተወልዐ ሓውያ ተወሊዓ። ብተግባራት ወላዲታ ነድሪ ቁጥዓኣ ኣሻዊ በረኸ። እዋ፣ ሕጅስ ከኣ ማይ ከይለኸፍኪ ትኪ ክትምዕጒ? በለታ ዘይነበረ ኣወል ትርኢት ወላዲታ ዝረኣየት ህያብ። ወይዘሮ ሰበነ ግን ግዲ ዝገበረትላ ኣይትመስልን። ኣብ ቃዛን እውን ኣትያ ካብታ ዝተወልዐት ሽጋራ ትኪ እናመጠጠት ናብ ሳምቡኣን ኣየራን እያ ተብሎ ነይራ። ማማ! በለት ህያብ ብሓውሲ ቁጥዐ። ድሕሪ እዚ ንየእምሮ ዝሰልብ ዓውታ ዘለዎ ድሃይ ህያብ ግን ግብረ መልሲ ወይዘሮ ሰበነ ናይ ዓይኒ ጠመተ እዩ ኣኸቲሉ። በቲ ዘይልሙድ ሕብሪ ተቐቢኡ ዝነበረ ሕዙን የዒንታ ነታ ኣብ ዝባና ደው ኢላ ዝነበረት ጓላ ቀዊላ ጠመተታ። ደም ዝሰረቡን ንብዓት ክተፍኡ ከም ዝጸንሑን ኣሰሮም ዝሕብር የዒንቲ ወላዲታ ዝተዓዘበት ህያብ ሕዙን ስምዒት እዩ ንመላእ ኣካላ ወሪርዎ። እዚ ትርኢት እዚ ንህያብ ዘይንቡርን ሕልፍ ዝበለን እዩ ኮይንዋ። ውሽጣ የሕበጭብጩ ግምጥልጥል በላ። ድነ ዝዓብለሎ ህዱእ ቀዝሒ እንከሎ ውሽጣ ግን ዳህሪ ክተፍኣላ ጀመረ። ማማ፣ እንታይ ኾንኪ? ክትነብዒ ምስ ጸኒሕክኒ? እንታይ ሓድሽ ነገር ኣሎ ድዩ? ናይ ፍርሒ ስምዒት ብዘስምዕ ደሃያ ወላዲታ ዝኾነቶ ንምፍላጥ ሓቲታታ። ወይዘሮ ሰበነ ግን ንሕቶ ህያብ ዝኸውን መልሲ ከም ዘይነበራ ብዘመልክት ተግባር የዒንታ ካብ የዒንቲ ጓላ ኣርኒባ ናብ ወራይ ምትካኽ ሽጋራ እያ ተመሊሳ። ሕቶታታ ዘይተመለሱላ ህያብ ተግባር ወላዲታ ንቁጥዓኣ መሊሱ ዕረጎ። በዚ መጺኡ ዘይበለቶ ናይ ጓሂ መንፈስ ናብ ውሽጢ ኣትዩ ንውሽጣ ቀናጠሳ። ኣብ ውሽጢ 24 ሰዓታት ዘይመልእ ግዜ ካብቶም ኣመና ዝቐርብዋ ሰባት ንሕቶኣ ብስቕታ ክምለሰላ ፈጺሙ ክወሓጠላ ኣይከኣለን። ብድርኡ ካብ ሚኪኤል ዝረኸበቶ ዘይትርጎም ናይ ስቕታ መልስን በቲ ወላዲታ ዝደገመታ መልሲ ናይ ዘይምሃብ ተግባርን ነፍሰ ምትሓት ክስምዓ ጀመረ። ጓሂ፣ ፍርሒ፣ ነፍሰ ምትሓት ኣብ መንፈሳ ዓሊቦም ንህያብ ሃመሽዋ። ሃንደበት ግን ህያብ ኣብ ዝተደባለቐ ስምዒት ተደባሊቓ እንከላ፣ ካብ ወላዲታ ጫሌዳ ዝኾነ ሕቶ ሰምዐት። "ምስ ሚኪኤል ደኣ ብኸመይ ተፈላሊኹም?" ዝብል ሕቶ ወይዘሮ ሰበነ ህያብ ብዝሰማዓቶ ውቅዒት ልባ ኣሻቡ በረኸ።